ሕጂ ግን ፍጹም ናቲ ዓብዱራሓም ኮይነ ኣለኹ ፍቓደይ። ምኽንያቱ ኩሎም ኤርትራውያን ዘጠቓልል ሽም ስለ ዝደሊ። ባህላዊ ኣልባሳትና ንምልላይ ኢልና ዘዳለናዮ መደብ እዩ። ንመጀመርያ ግዜ እዩ ቱሪዝምን ዲዛይነርን ከምዚ ኢሉ ተሓዋዊሱ ውዒሉ ዘሎ። Tourists will come like crazy. ሰላም ወሰናይ ኣብ ውሽጥን ወጻእን ብምዃን መደባትና ትከታተሉ ክቡራን ተኸታተልቲ ኤሪሊንክ። ሎሚ ድማ ኣብ ከባቢ ምምሕዳር ዞባ ማእከል ተረኺብና ብማሕበር ዲዛይነራት ምስ ቱሪዝም ብምትሕብባር ዘዳለውዎ ፍሉይ መደብ ሒዝናልኩም መጺና ኣለና። ናብኡ ከብለኩም ምሳና ጽንሑ። ኦኬ፣ መጀመርያ እንቋዕ ደሓን መጻኹም። ቀጺለ ባህላዊ ኣልባሳትና ንምልላይ ኢልና ዘዳለናዮ መደብ እዩ። ከም ትሪኦ ዘለኹም ከዓ ኣዝዩ ምዕሩግ፣ ደስ ዘብል፣ ልዕሊ ኩሉ ከዓ ምስ እቲ ናይ ሚኒስትሪ ቱሪዝም ተዳለወ ስለ ዝኾነ ብጣዕሚ ጽባቐ ፈጢሩ ኣሎ። እዛ ክዳን እዚኣ ታን ዝበሃል ክዳንና ሲ ኣብ ዝኾነ ኣዝዩ ጽባቐ ክፈጥር ከም ዝኽእል እዩ እቲ ሓሳብ ማለት እዩ። ልዕሊ ኩሉ ከዓ ንኩሉ ክትገልጽ ትኽእል ባንዴራ ኣለዋ። ማለት ጽቡቕ ክዳን ኣብ ዝኾነ ሲ ጽቡቕ ክዳን ኢልካስ ግድን እንኳን ባላ ገለ ጥራይ ክትገብር ብካኒ ጌርካ እውን ምስ ዝኾነ ስራሕ ከም ዝኽእል ንዑ ንምንጽብራቕ እዩ እቲ ሓሳብ። ሽመይ ሲሞና የዕብዮ ይበሃል። ትርጉማ ናይዚ ክዳን ቅድም እዚ ጨርቂ ተጠቂመሉ ዘለኹ ጀዲድን ዓብደላካንን እዩ። ጀዲድ ንትሽዓቲኤን ብሄራትና ወክለልና እዩ፣ ዓብደላካን ከዓ ንሸሞንተ። እዚ ጽሕዲ ዝመስል ተጠቂመሉ ዘለኹ ድማ ጽሕዲ ከም ማለተይስ ከም ፎርማ ደስ ይብለኒ እዩ። ክሪስማስ ገለስ ሰብሲ ባህላዊ ክዳንስ ክኽደን ከም ዝኽእል ክገልጾ ኢለ እየ። ሽመይ ሞዴል ንያት ኣማኑኤል ይበሃል። ብጣዕሚ ፈትያ ፍልይቲ እያ። ካብዚ ኩሉ ክሪኦ ዝጸናሕኩ ብጀዲድን ብናይ ዓብደልካን ዝተሰርሐት ብጣዕሚ ፈትያ። ንኩሉ ህዝቢ ዝወዓለ ቴንኪዩ ንዓኹም ከዓ። ኣነ ክመሓላልፎ ዝደሊ መልእኽቲ ንዓና ኣኽቢሩ ሰብ ኣብዚ ክርኢ ዝመጸ ብጣዕሚ ከመስግኖ ደሊ። ዲዛይነር ፍረሰላም ተኽለሚካኤል ይበሃል። እዚ ኣይድያ ካብ ባህልና ክኸውን ኣለዎ፣ ምስ ሕብረተሰብና ምስ ባህልና ዝኸይድ ክኸውን ኣለዎ ካብ ዝብል ዝተበገሰ ሓሳብ የምፅኣ። እዛ ክዳን እዚኣ ከምዚ ንሪኣ ዘለና ንመመረቕታ እያ ትገልፅ። ካብ ሕብረተሰብና ናትካ ስለ ዘኽብረካ፣ ናትካ ስለ ዘኹርዓካ ብኸምኡ እየ ከዓ ነዚ ሓሳብ ዝበጊሰ ማለት እዩ። ከም ዲዛይነር መጠን ዘመሓላልፎ ባህልና ክንዕቅብ ከም ዘለና፣ ሃይማኖትና፣ ባህልና ኩሉ ማለት እዩ ኣፅኒዕና ክንሕዞ ከም ዘለና መልእኽተይ ከመሓላልፍ ይደሊ። መጀመርታ ነዚ ዕድል ምሃብኪ ብጣዕሚ እየ ደመስግን። ሽመይ ሳሌና ዘሙ ይበሃል። መጀመርታ ካብ ኩሉ ፍልይ ዘበለታ ኩሉ ግዜ ናይ ግራጁዌሽን ክንሪኦ ከለና ብጸሊም ነገር ዝተበለ ዝኸውን ባህልና ጌራ ምምዕራጋ ኩሉ ብሓደ ክዳን እዩ ዝኸይድ ነይሩ። ኣብ ናይ ግራጁዌሽን መጺኻ ግን እቲ ምቅያራ ምፍታና፣ እቲ ነታ ክዳን ክትቅይራ ምፍታና ጥራሕ ንዓ ከድነቕኩ ክሓልፍ ኣይደልን እየ። ንዓይ እውን እቲ ናታ ደስታ ኣብ ልዕለይ ምስ ረኣኽቡ እውን ንዓይ እውን ደስ ይብለኒ ማለት እዩ። መጀመርያ ሽመይ ሰናይ እስፋኖስ ቀላቲ ይበሃል። ነዚ ዕድል ዝሃብኩምኒ ብጣዕሚ የመስግን። ዕላማ ናትና ባህላዊ ዘመናዊ እዩ። እዚ ሕብሪ ኣስተዮ ኬሚካል ማርክ ዳይን ገይረዮ። ነዚ ሕብሪ ከስተዮ ዘደረኸኒ ድማ ገልገለ መስቀለ ማለት እዩ። ባህላዊ ብጫ እዩ ዝበዝሕ ዕምባባታት ምስኡ ንክኸይድ ኢለ እዛ ብጫ ኣዳልያ ማለት እዩ። ኣነ ዮሃና ክብል ይደሊ ንኩሉ ህዝቢ ኤርትራ። ብዓቕመይ ከዓ ንእሽተይ ብጀካ እዚ ዲዛይን ናይ ኒውትሪሽን DMK፣ ዳዶ፣ ቢስኮቲ፣ ሕምባሻ ገለ ነቲ ባህላዊ መግብታትና ብኒውትሪሽን ዘለዎም ናይ ዱባን ምቁር ድንሽን ገለ ኣጸብቕ ኣቢለ ምስ ማሕበር ሕርሻውያን ነጋዶ ደቂ ኣንስትዮ ኤርትራ ኤዋ ይነጥፍ እየ። ሽመይ ዳናይት ኣካል ይበሃል። ጽቡቕ ነይሩ። መጀመርታ ሽርሸር ክትኣቱ ከለኻ እምበር ኣብቲ ውሽጢ መድረኽ ምስ ኣተኻ ግን ማራ እዩ እቲ ሰብሲ ኮንፊደንስ ዝበካ እዩ። ምስቲ ጣቕዒት ምስ ሆሆ ድብለካ ገለስ ብጣዕሚ ኢኻ ትፈትዎ። ሞዴል ሲ ማስ ክቕጽል ኣለዎ። መጀመርታ ዲዛይነር ርግኣት ሃብተ ይበሃል። ናይዛ ክዳን ትርጉማ ባህላዊ ዘመናዊ እያ። ኩሉ እቲ ጨርቂ ባህላዊ ዋላ እዚ ብማእለማ ተሰርሐ እዩ። ግን እቲ ኣሰራርሓ ናይ ጥቢቆ ዲዛይን ኮይኑ ዘመናዊ። ኣብ በዓላት ትኽደን እያ፣ ኣብ ኖርማል ኢኩዌጅን ከዓ ኣብ ዕድመ፣ ኣብ ዝኾነ ዕድመ ዝህልወካ ትኽደን እያ ማለት እዩ። ኣነ ብጣዕሚ ደስ ኢልኒ። ንመጀመርያ ግዜ እዩ ቱሪዝምን ዲዛይነርን ከምዚ ኢሉ ተሓዋዊሱ ውዒሉ ዘሎ። ሓደ ክልተ በዓል እዩ ተደሪብና ዘሎ። ሓደ ምኽንያት በዓል ቅዱስ ዮሃንስ፣ ኣሸንዳ፣ ግዜ ናይ ኣሸንዳ እዩ። ሽመይ ቤምር በረኸት ይበሃል። መጀመርታ ምስ ረኣኹዋ ብጣዕሚ እያ ደስ ኢላትኒ፣ ኩሉ ነገራ ማለት እዩ። ብዝያዳ ምስ ገበርኩዋ ኣብ ነብሰይ ምስ ረኣኹዋ ከዓ ብጣዕሚ ጽብቕቲ። ዋላ እቲ ህዝቢ እውን ኣብ ጎንና ጸኒሑ ብጣዕሚ ደስ ብለካ። ቀዳምነት ንኹሉ ህዝቢ ኤርትራ ርሑስ ኣውደ ዓመት፣ ርሑስ መስቀል ክብል እደሊ። ከም ተወሳኺ ከዓ እዚ ከምዚ ዓይነት ኣጋጣሚታት ሲ ከምዚ ምሽ ክምዕብል ኣለዎ። በር ካልእ። Thank you። ንዓኹም ከዓ ርሑስ ኣውደ ዓመት። ሽመይ ሞዴሊስት ዮሳን ብርሃነ በሃል። ኣነ ብጣዕሚ እየ ተሓጒሰ። ምኽንያቱስ እቲ ባህላዊ ክዳውንትናስ ብባህላዊ ዳ እምበር ብዘመናዊ ዝኽደን ኮይኑ ዘይስምዖ ሰብ ኣሎ። እዚኣ ብጃኬት ክትሰርሓ ከላስ ምስ ጅንስ ክገብራ ክእል እየ፣ ምስ ጎና ክኽደና ክእል እየ። እዚስ ባህላዊ ክዳውንትናስ ንመንፀባረቒ ብዘመናዊ እንኮላይ ክንክደኖ ምዃንና ስለ ዝመሃረትንስ ብጣዕሚ እየ ተሓጒሰ። የሕዋት ኢኹም ከኣ? እወ፣ ምዕባይ ሓፍታ እየ። ነዛ ሓፍተይ እኳ ንመጻኢ ኣብ ዝለዓለ ደረጃ በጺሓ ክሪኣ፣ ነቲ ባህላዊ ክዳውንትናስ ናብ ዘመናዊ ለዊጣ ምስ ዓለም ከተላልየና ዳ እምበር ዘመናዊ ጥራይ ሰሪሓ ዘይኮነ። ሽመይ ባትሴባ ብርሃነ ይበሃል። እዛ ክዳን እኮኒ ንካቦት ኢለ እየ ሓሲበያ። ኣብዚ ሕጂ ግዜ ዘመነ ቁሪ ወይ ከዓ ናብቲ ናይ ቁሪ ግዜያት ንመፀሉ ዘለና ኢና። ርሑቕ ከይከድና ወይ ብዙሕ ዋጋ ከየውፃና ብዘለና ከምዚ ዓይነት ምዑር ካባ ከም ንኽደን ከርእየን ኢለ እየ ማለት እዩ። ንመጀመርያ ብጣዕሚ ከመስግኖም እደሊ ነዚ ዕድል እዚ ዝኸፈቱልና፣ ብፍላይ ኣብ ከተማ ኩሉ ሰብ ዝርእየካ ብነፃ ኣይርከብን እዩ፣ ማላ ውሑድ እዩ። ስለዚ ብጣዕሚ ከመስግኖም እደሊ። ኣብ መጻኢ ከምዚ ጌርና ንኩሉ ሰብ ከምዚ ዝረኣናዮ ኩሉ ሰብ ይክዕዘብ ጸኒሑ። ተዓዲሙ እኮ ኣይኮነን፣ ግን ደስ ኢልዎ እቲ ባህላዊ ክዳን። ንመጻኢ ከምዚ ዓይነት መደብ ኣዳሊና ወይ ከዳልውልና ብትሕትና ይሓትት ማለት እዩ። ኣነ ኤቨን ደስበለ በሃል። ስርሐይ ዲዛይን ገይረ ሸው የዳሉ። እዚ ካኖ ኮይኑ ንሸሞንተ ብሄራ ዝውክል ኮይኑ ኣብ ጀዲድ ከዓ ንብሄረ ትግርኛ። እዚ ከዓ ኖርማል እጅገ ጨርቂ ዘይብላ ኮይናስ ብሰርክል ከም ትኣቱ ገይረ እያ። ሽመይ ልዋም ተኽለ በሃል፣ ሞዴል እየ። ኣብ መጀመርታ ኮኒ ከምዚ ፍሉይ ስምዒት ደስ ኢልኒ። ብፍላይ እዛ ናይ ኢዳ ምስ ርኤና ከዓ ብጣዕሚ ደስ ኢላትኒ። ነዚ ዕድል ዝሃቡና ብጣዕሚ እየ ዘመስግኖም። ካብዚ ዕድላት ከዓ ክፍጠር ከዓኒ ብጣዕሚ ተስፋ ኣለኒ። ብሚኒስትሪ ቱሪዝም እዚ ሸዋት እዚ ንዲዛይነራት ብዙሕ መደባት ተገይሩ ከምዚ ነርእየሉ ዲዛይንና ክፍጠር ማራ ባህጊ ኣለኒ። በዚ ከዓ በዚ መዓልቲ እዚ ደስታ እንዳተሰማዓኒ ብጣዕሚ ጽቡቕ እዩ። መጀመርታ ንዕማ ጀማል ይበሃል። እዛ ስራሐይ ከዓ ትሽዓተ ብሄራት እያ። እዚ ሸሞንተ ብሄር ይኩን ርእሳ ጌራቶ ዘለዋ ብሄረ ዓፋር፣ እዚ ዝጥቀመሉ ብሄረ ዓፋር እዩ። እዚ ከዓ ብሄረ ሲቪልና ወላ ዓፋር ኩላማ እውን ገብሮ እየን። ብዘመናዊ ኮይናስ ባህላዊ ትገልጽ ክዳን እያ። ሽመይ ሶስና ሰለሙን ይበሃል። ብጣዕሚ በቃ ምስ ረኣኽዋ ሲ ማራ ፈትያ። ካብ ኩሉ ወላ እቲ ቅዲ ኣሰፋፍያ፣ ወላ እቲ ሕብሪ ጌራቶ ዘላ ኩሉ፣ ወላ እቲ ንኩሉ ብሄር ዝገልጽ ምዃኑ፣ እዚ ዘሎ ናይ ሰላም ብጣዕሚ ፈትያ። መጀመርያ ንኩሉ ህዝቢ ኤርትራ እንኳዕ ኣብቅዐና ናብዚ ናይ ቱሪዝም በዓል ክብል ይደሊ። ንኩሎም ስድራ ቤተይ፣ ንዓኹም ከዓ። ክቡራን ተኸታተልቲ ኤሪሊንክ፣ መቐጸልታ ናይዚ ብሚኒስትሪ ቱሪዝም ቀሪቡ ዘሎ ኣብ ገለገለ ትካላት ኬና እቲ መደብ ናባኹም ከነብሎ ኢና። ምሳና ጽንሑ። ሽመይ ዮሃና ስሞን ይበሃል። ስርሐይ ከዓ እዚኣ ከምዛ ትርእያ እዚኣ ሳምቡሳ ንጠብስ ኣለና። ብድንሽ፣ ብዓሳ፣ ብስጋ ማለት እዩ። ጽቡቕ ከም ትርእዮ ኣለኺ፣ ሰብ ትርእዮ ኣለኺ፣ ደስ እንዳበሎ ይዘናጋዕ ኣሎ። ንሕና ከዓኒ ኣብዚኣ ኮይና ነስተናግዶም ኣለና። ኩሉ ይፈትውዎ እዮም። እቲ ሰብ ዘዝመረጾ እንዲኻ ትቦ ማለት፣ ብስጋ ተይልካ ብስጋ፣ ብድንሽ ተይልካ ብድንሽ፣ ብዓሳ ተይልካ ከዓ ብዓሳ ማለት እዩ። ዋይ ዘመሓላልፎ መልእኽቲ መጀመርታ ነዚ ዕድል ዝመሃብኩም ብጣዕሚ የመስግነኩም። ብሓፈሽኡ ነዚ ህዝቢ ዝዘናጋዕ ዘሎ ንኩሎም ፈተውተይ ከዓ ማለት እዩ። ንዓኹም ከዓ ዌልካም። ኣነ እውን የቐንየለይ። ሓያት መሓመድ እበሃል። ያ፣ ኣብዚ እንዳ ቡን ከኣ እሰርሕ ማለት እዩ። ብጣዕሚ ጽቡቕ። ምስዚ ናይ ሃዋህው ሚኒስትሪ ቱሪዝም ሞ ከመይ ኣሎ? ያ፣ ቬሪ ናይስ። ብጣዕሚ ጽቡቕ። ብጣዕሚ። ካስተመር ወላ ከም ትሪኦ ዘለኹ ካብ ጫፍ ናብ ጫፍ እዮም ዘለዉ። ወላሂ ንኹሉ ህዝቢ ኤርትራ፣ ንዓኻትኩም፣ ንኒዕማ ሓፍተይ፣ ጥዑም ቡን ኢሎም ዘሸግርዋ ዘለዉ። ንዓምና ያፉ ኣብዚ ከባቢ ከማን ኣሎ። ያ፣ ንኹሉ ህዝቢ ኤርትራ። ኦኬ፣ ዌልካም ሓቢብቲ። ስሜ ኒዕማ መሓመድ ዓሊ ይበሃል። በቃ ዕረፍቲ የብልናን። መሻላ ብጣዕሚ እዩ ደስ ድብለካ። እንሻላ ዓመት ንዓመት የድግመና። ንኹሎም ስድራ ቤተይ፣ ንፈተውተይ፣ ከምዚ እና ክንምዕርግ ዝገበረትና ሓበን፣ ምስ ሓወይ ያፌት፣ ንኹሎም ፈተውተይ ኣብ ውሽጥና ወፃእን ዘለዉ ንዓኹም ካብ ብዝያዳ ደኺምና ከይበልኩም ምሸትን ንግሆን ከምዚ ኢልኩም ትሰርሑ ዘለኹም ያ ረቢ እንሻላ ዕድመን ጥዕናን ረቢ ሃብኩም። እንሻላ ኣላ ይወፍቕኩም እንሻላ። ሽክራን ሓቢበቲ። ብሻዕ ኣብ ዓመት ዓመት እዩ ዝበዓል፣ ተዘይተጋግየ። ጽቡቕ በዓል ኸኣ በዓል እብል ኣነ። ኣብ ኣስመራ ደሎ፣ ኣብ ኤርትራ ደሎ ብምሉእ ሲ የኽብሮ እየ ይብል። ጽቡቕ። መርሓባ፣ ዳንኤል ግርባ ይበሃል ሽመይ። ኣብ ጀርመን ዝቕመጥ፣ ዓዲ ዝፈቱ፣ ናይ ሂፕ ሆፕ ወይ ማሳ ኣውሎ ከምቲ ናይ ኣብ ዓድና ዝበሃል፣ ብትግርኛ ሓደ ሞደርን ፍትን ኣብ ናይ ቀደም ነበርኩ እየ። ሕጂ ካብ ዝመጽእ ሰለስተ ሰሙን ገይረ ኣለኹ። እንደገና ኑን ይመላለስ እየ። ብጣዕሚ ጽቡቕ፣ ዘሐጉስ፣ ብጣዕሚ ብልቢ ዘሐጉስ። ካብቲያ ደርፊ፣ መንነቱ ኤርትራዊ፣ ባንዴሩ ብጫ፣ ቀይሕ፣ ቀጠልያ፣ ሰማያዊ፣ ሓውሊ ኣብ ማእከል ዘለዋ ስእሊ፣ ሓወይ ሓይሉ ከም ሃዊ፣ ባህሪኡ ለዋህ ለባም ኩሩዕ ኤርትራዊ ስይ። ናትና ዘይኮነስ ናይ ወጻኢ ዘረባ ዝዛረብዎ። ንሕና ከኣ ዝገርመኪ ብዙሕ ታሪኽ ኣለና። ካብ ናይ ዓለም ዝበዝሕ ታሪኽ እየ ዝብሎ። ብናተይ ዝሪኦ፣ እቲኦም መንእሰያት ብሕጂ ዝመጹ ሕጂ ብናቶም ቋንቋ ገይሮም ድዮም ሂፕ ሆፕ ገብሩ፣ ናቶም ናይ ዓዶም ክሰምዑ ድዩ የማን ጸጋም ተራእዩ እቲ መደብ ዘሎ። ኣይ ሆፕ ከኣ ከምኡ ቅጽል ወይ ከኣ ከንኣለ። ሽመይ ፍጹም ናቲ ኣብዱራሓም እበሃል። ፍጹም ኣብርሃም ተባሂሉ ዝጽዋዕ ነይረ። ሕጂ ግን ፍጹም ናቲ ኣብዱራሓም ኮይነ ኣለኹ ብፍቓደይ። ምኽንያቱ ኩሎም ኤርትራውያን ዘጠቓልል ሽም ስለ ዝደሊ፣ ፍጹም ከም ዝትፈልጥዮ ናይ ወዲ ከበሳ ሽመይ፣ ናቲ ናይ ኩናማ ሽመይ፣ ኣብዱራሓም ድማ ናይ ኩሎም። By this, I became a unified Eritrean, complete Eritrean። ንቱሪዝም ዝኸውን ነገራት ኣይተዳለናን በሃላይ ኣነ። ኤርትራዊ ሃገራውነት ጌርናዮ ኢና ሪኺ። We have made a nation ዘይስረቐሉ፣ the most peaceful፣ ሰላማዊ ኣብ ዓለም እየ ዝብሎ። ድሕሪኹሞ ተኾንኩም፣ ንምሳሌ ዱርቴ፣ ሩዋንዳ፣ I'm gonna talk seriously። ፍቕሪ ስለ ዘለኒ ምስ መንግስቲ፣ ምስ ህዝቢ፣ ክእለትና እውን ስለ ዝፈልጡ እዩ። ስለዚ let's fix our roads, let's fix our buildings, our homes, and then tourists will come like crazy. All this ናይ ኣስመራ ጠቕላሉ እኮ ኣርት እኮ። ንምሳሌ ባክፓከር ዝበሃል ቱሪዝም ኣሎ። You know, there are a lot of tourists በዚኣ ጥራሕ ተሰኪሞም ዝመጹ። እሳቶም ቺፐር ዝኾነ ኣኮሞዴሽን የድልዮም፣ ባራት፣ መደቀሲ ማለት እዩ። ዓዲ ህንዲ ንምሳሌ ፓሃርጋንጅ ዝበሃል ቦታ ገለመለ $15፣ $10 ኣሎ ንቱሪስት ዝኸውን። ኣብ ታይላንድ ኣብ በዓል ካውሳን ሮድ ከምኡ ኣሎ። ካምቦድያ ተራእኽዮ፣ በዓል ቪየትናም፣ I can call names፣ $10፣ $15 ኣሎ። ስለዚ ከምኡ እንተጌርና እቲ ቱሪዝም ኢንዳስትሪ ርኢኺ መብዛሕትኡ ካብቶም ድኻታት እዩ ዝመጽእ። እቶም ሃፍታማት ኣብ ካልእ ሆቴላት ይኣትዉ ዋላ ሓንቲ። እቲ ማጆሪቲ ቱሪስት ዝመጽእ ግን ካብቶም ድኻታት እዩ። ቁሩብ ሰልዲ ገይሩ ክኸይድ ኣፍሪካ ገይረ ክመጽእ ዝብል ገለ መለ። ስለዚ ከምኡታት ክንገብር ክንክእል ኣለና። የቐንየለይ ብጣዕሚ። All love. It's all straight talk. እንታይ ዝብለኪ ሲ? We're gonna make it. There is no doubt. ምኽንያት ኣለዎ ዶ ነዚ ኩሉ ዘጓነፈና? ደንቢ ተሓናኒቕና ምስ ጸላኢ ከመይ ጌርካ? እቲ ቱሪዝም ትብሎ ነገር ኣክሰለሬት ክትገብሮ እዞም ደቀይ ተስፋ ገብር። እሺ፣ የቐንየልና። Thanks for your time. ሙሉእ ሽመይ ኤደን ገብረመድህን ይበሃል። እዚ ትሪእዎ ዘለኹም ትካል ከዓ ማክዳ ሬስቶራንት ይበሃል ማለት እዩ። ብጣዕሚ ጽቡቕ ዘረባ ማራ ደስ ዝብል ሻሎ። ኣትሊስት ኣብ ሓንቲ ዓመት ሓንቲ መዓልቲ ከምዚ ዓይነት ንባህልኻ ዝገልጽ ምሽ ኣከዳድና ድዩ ኩሉ ምሽ እቲ ዘሎ ናይ ጎደና ምሽ ኩሉ መቐረት ናይቲ ጎደና ርኢናዮ ውዒልና ኣለና ኩሉ ነዚ ዝሓለፈ ክልተ መዓልቲ ማለት እዩ። ብጣዕሚ ጽቡቕ ኣዝዩ ደስ ዘብል ብሓቂ። ሕጂ ብዚ ቅንያት እዚ ኣነ ብዚ ገዛ ዝተዓዘብክዎ ማለት እዩ። ስፔሻሊ ኦርደር ድኸውን ትራዲሽናል ድኾነ ወይ ከዓ ባህላዊ መግቢ፣ ብናይ ደገ ይኹኑ ኤርትራውያን እብን ካልኦት ዓይነት ትራዲሽን ነዚ ናህና ባህሊ ክርእዩ ዝመፁ ጋይሽ ማለት እዩ። ከምኡ ክነስተናግድ ቀኒና ከምኡ ኣሎ ማለት እዩ ኩነታት። መወዳእታ ክመሓላልፎ ዝደሊ እዚ ኩነታት ናይ ብሓቂ ዓመት ዓመት ክበዓል ዘለዎ በዓል እዩ። ቴንክ ዩ ንመላእ ህዝቢ ኤርትራ ኮንግራ ክብል ደሊ። ቴንክ ዩ የቐኒልና። ንስኩም ከ ኣኽቢርኩም ናብዚ መፂኹም ከምዚ ምግባርኩም ቴንክ ዩ ክብለኩም ደሊ። ቴንክ ዩ የቐኒልና። እሺ። እምበርከስ ክቡራን ተኸታተልቲ ኤሪሊንክ ናይ ሚኒስትሪ ቱሪዝም ዘዳለናዮ መደብ እዚ ይመስል ነይሩ። ብሰፊሑ ናባኹም ከነብሎ ሼር፣ ላይክ፣ ሰብስክራይብ ምግባር ኣይትረስዑ። ኣብ ዝመጽእ መደብ ብኻልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም።